ብርሃነ። እንኳዕ ብደሓን መጻኹም። ቤተሰብ ንኹን። ላይክ፣ ሰብስክራይብ፣ ኮመንት ኣትረስዑ። ክቡራንን ክቡራትን ተኸታተልቲ መደብ ቻነል ኣባ ሓኒ፣ ንሎሚ ሒዝናልኩም ቀሪብና ዘሎና መጽናዕታዊ ጽሑፍ፣ ቤተ ክርስቲያንን መንግስትን ኣብ ኤርትራ ብግዜ መግዛእቲ ጣልያን ዝብል ኮይኑ፣ ካብ ፖለቲካን ሃይማኖትን መንግስቲ ኤርትራን ቤተ ክርስቲያን ካቶሊክን ዘርእስቱ መጽሓፍ ዝተቐድሐ እዩ። እዚ መጽሓፍ እዚ ብሓልዮት ህድሞና ማሕበር ሰብኣዊ መሰላት ኤርትራውያን ካናዳውያን ኣብ ማኒቶባ ብ2017 ዝተሓትመ እዩ። ቤተ ክርስቲያንን መንግስትን ኣብ ኤርትራ ብግዜ መግዛእቲ ጣልያን። ብዙሕ ግዜ ሰባት ብሃንሳሰ ልባም ዝግምግምዎን ዝፈርድዎን ብዝርኢ ንምልዋጡ ኣዝዩ ጽንኩር ዝኾነሉ ኩነታት የጋጥም እዩ። እዚ ኸኣ ነቲ ጉዳይ ኣብኡ ከለዉ ብዘይ ገለ ምርምርን ዝርዝርን ከም ሓቂ ከም ትሑዝ ስለ ዝሓስቦ እዩ። ብዘመናዊ ፍልስፍና ግን ኩሉ ነገር ወትሩ ደኣ ክምርመርን ክፍተሽን ኣለዎ እምበር ከም ትሑዝ ዝውሰድ ነገር ክህሉ የብሉን። ነዚ ዘብለና ዘሎ እዚ ብመንጽር መንግስቲ ጣልያንን ቤተ ክርስቲያን ካቶሊክን ኣብ ኤርትራ ዝሕሰብን ዝበሃልን ሕሉፍ ሓሊፍዎ እውን ዝጸሓፍ እዩ። ንመንግስቲ ጣልያንን ካቶሊክነትን ከም ናይ ሓደ ሳንቲም ክልተ ገጽ ገቢሮም ናይ ዘቕርቡ ሰባት ግምት ዘምጽኦ እዩ። ህዝቢ ጣልያን ብፍላይ ኣብ ምዝዛም መበል 18 ሚእቲ ዓመት፣ ከምኡ ኣብ መበል 19፣ ቅድሚኡ እውን ከይተረፈ 98 ሚእታዊት ሃይማኖት ካቶሊክ ዝኽተል ከም ዝነበረ ፍሉጥ እዩ። እንተኾነ፣ ኢጣልያ ከም ሃገር ካብ እትቐውም ኣትሒዙ፣ ማለት ካብ 1879 ኣቢሉ ንነጀው ኣብ ዘሎ ግዜያት፣ እቲ ኣብ መንጎ ክልቲኡ ስርዓታት ዝነበረ ርክብ ፈለማ ኣብ ጽልእ፣ ጽንሕ ኢሉ ጥርጥር ሓድሕድን፣ ደሓር ድማ ኣብ ምትሕልላው ዝተመርኮሰ ነበረ። እዚ ኸኣ ቀንዲ መበቆሉ ጸረ እምነትን ሃይማኖትን ብዝኾኑ ሊበራል መራሕትን ፍላስፋታትን ዝዕብለል መንግስቲ ኢጣልያ እዩ። ኢጣልያ ንኤርትራ ግዝኣተይ ኢላ ዝኣወጀትሉ እሞ፣ በቶም መዘናታት ኤውሮጳውያን ተፈላጥነት ብዝረኸበትሉ እዋን እውን እንተኾነ፣ እዚ ዝተጠቕሰ ፖለቲካዊ ዝንባሌ ኣብ ኢጣልያ ዓብሊሉ ነበረ። ምእንትዚ ኣብዚ ክበርህ ዝግብኦ ነገራት ኣሎ። ቁጽሪ 1፣ ቅድም ቀዳድም ካቶሊክነት ኣብ ኤርትራ ምስ መግዛእቲ ኢጣልያ ኣይመጸን። ኢጣልያ ብ1890 ንኤርትራ ግዝኣተይ ክትብል ከላ፣ ሃይማኖት ወይ ቤተ ክርስቲያን ካቶሊክ ግን ድሮ ካብ 1839 ኣትሒዙ ኣብቲ ከባቢ ተተኺሉ ጸኒሑ እዩ። ቁጽሪ 2፣ ኢጣልያውያን ምስ መጹ እውን ከም ውልቀ ሰባት ደኣ ብካቶሊካውያን ካህናት ተጓስዮም፣ ከምኡ እውን ነቶም ካቶሊካውያን ካህናት ከም ደቂ ሃገሮምን ጓሶቶምን ርእዮምዎም እንተኾይኖም እምበር፣ ከም ሃገራዊ ሃይማኖት፣ ስቴት ሪሊጅን ወይ እምነት ኣይተወስደን። ቁጽሪ 3፣ ገሊኡ ስራሓት ብርግጽ ናይ መንግስቲ ሰበ ስልጣን ንኽጥዕሞም ኣብ ቤተ ክህነት ኣጸጊዖምዎ ተረኺቦም። ንኣብነት ከም ናይ ዘኻትም፣ ናይቶም ሓናፍጽ ዝበለ፣ ከምኡ ናይ ግብረ ሰናይ። እዚ ግን እቲ ተወፋይነቶምን ኣድማዕነቶምን ስለ ዝረኣዩ ንኽኸስብሎም ኢሎም ደኣ እምበር ንካቶሊክነት ስለ ዝተሓለቑ ኣይኮነን። መን ይፈልጥ፣ ሓደ ክልተ ሰበ ስልጣን ብውልቆም ናይ ካቶሊክ ስምዒት ዝድርኾም ብርግጽ ኣይነበሩን ኣይበሃልን። ቁጽሪ 4፣ ንኣብነት ካብቶም ውሩያት ሰብ ፖለቲካን ኣመሓደርትን ዝነበረ ሓደ ስሙይ ጸሓፊ ፈርዲናንዶ ማርቲኒ ዝተባህለ ኣባል ባይቶ ኢጣልያ ኮይኑ፣ ኣብ ኤርትራ ንነዊሕ እዋን ካብ 1897 ክሳብ 1907 ኣመሓዳሪ ዝነበረ እዩ። ኣብ መዳይ ፖለቲካን ሃይማኖትን ሊበራል መትከል ዝሓዘ ኮይኑ፣ ብመንጽር ካቶሊክነት ዝነበሮ ኣሉታዊ መትከል ዝገልጽ ኣብ 1891 ዝጸሓፎ ከምዚ ይብል፣ ብዓይኒ ፖለቲካ ክረአ ከሎ ንናይ ፕሮቴስታንትን ካቶሊክን ፕሮፓጋንዳ ወይ ስፍሓት ስቕ ኢልካ ምርኣዩ ኣብታ ግዝኣትና ዳሕራይ ዝበኣሰ ሽግር ዝፈጥር እዩ ከም ዝበለ ይፍለጥ። ቁጽሪ 5፣ ኣብ 1904 1905 ኣቢሉ ንኣብነት ኣብ ሓደ ኣፈልባ ዝተባህለ ዓዲ ኩሎም ካቶሊካውያን ክኾኑ ምስ ለመኑ፣ ኣብቲ ዓዲ ሹመኛ ዝነበረ ሓያል ሰብ ምስቶም ናይ ኣውራጃ ሰብ መዚ ኢጣልያውያን ተሰማሚዖም ነቲ መደብ ፋሕ ከም ዘበልዎ ይዝንቶ። እዞም ሹመኛ ኣብቲ ከባቢ ንዝግበር ካቶሊካዊ ምንቅስቓስ እውን ከይተረፈ ብዙሕ ዝተጻብኡ እዮም። ኢጣልያውያን ሰብ መዚ ድማ ነቲ ዝቃወም ካልእ ወገን ደኣ እምበር ንካቶሊካውነት ኣይደገፉን። ቁጽሪ 6፣ ብፍላይ ድማ ኣብ ዘመነ ፋሽዝም ብግዜ ቤኒቶ ሙሶሊኒ ኣብ መንጎ ቤተ ክርስቲያንን መንግስትን ጥቡቕ ዝምድናን ርክብን ከም ዝነበረ ገይሮም ከም ትሑዝ ዝወስድዎ ኣይሰኣኑን። መዛግብቲ ታሪኽ ግን ካልእ እዩ ዝብለና። ኣብ መንጎ ክልቲኡ ማለት ቤተ ክርስቲያን ካቶሊክን ስርዓት ፋሽዝም ዝኽተል መንግስቲ ጣልያንን ቃልዕ ዝወፀ ፖለቲካዊ ምትህልላኽ ከም ዝተረኣየ ግልፂ እዩ። ብወገን ቤተ ክርስቲያን ካቶሊክ ብሓደ ወግዓውን ስሙዕን መልእኽቲ "Non abbiamo bisogno", ኣየድልየናን እዩ ብምባል ንስርዓት ፋሽዝም ኮኒናቶ እያ። ቁጽሪ 7፣ ብርግጽ ኣብ ገሊኡ ብርኡይ ካቶሊካውያን ብምኽንያት እምነቶም ጸገም ኣብ ዝረኸቡሉ ብልመና ገሊኣቶም ካህናት ከምኡ እውን ናይ ሰብኣዊ መሰል ጉዳይ ስለ ዝኾነ መንግስቲ ጣልያን ዝዕቆቡሉን ዘጽልሉሉን ቦታ ሂቡ እዩ። ንኣብነት ብምኽንያት ዝሓዝዎ ካቶሊካውነት ቦታ ስኢኖም ከርተት ንዝበሉ ኣብ ከም መነኩሴቶ፣ ዓዲ ጀኑ ዝበለ ቦታታት ዓድታት ደኪኖም ክነብሩ ዕድል ሂብዎም እዩ። እዚኣቶም ግን ዳርጋ ኩሎም መበቆሎም ስግር መረብ ማለት ትግራይ ምንባሮም ዘይምርሳዕ። ስለዚ ኸዓ ንካቶሊካውነት ተሓላቒ ብምዃን ዝተገብረ ዘይኮነስ ኣብ ከባቢ ዶባት ንዝነበሩ ወገናት ንምስሓብን ፖለቲካዊ መኽሰብ ንምግባርን ዝዓለመ ይመስል። ምእንቲ እዚ ንካቶሊካውነትን ናይ ኢጣልያ ፖለቲካዊ ስርዓትን መንግስትን ኣቋራኒኻ ምርኣይ ወይ ከዓ ካቶሊካውነት ብጻዕርን ምትብባዕን ሓገዝን መንግስቲ ጣልያን ከም ዝኣተወን ከም ዝሰፍሐን ገቢርካ ምሕሳብ ምስ ጭብጥታት ታሪኽ ከም ዘይከይድ ምፍላጥ የድሊ። በንጻሩ እኳ ደኣ ቤተ ክርስቲያን ተዋህዶ ኤርትራ ምስ ናይ ኢትዮጵያ ቤተ ክርስቲያን ተዋህዶ ብዝነበራ ናይ ታሪኽን እምነትን ርክብ ተጻይ ኢጣልያዊ መግዛእቲ ናይ ሓርበኝነታዊ ስምዒትን ምንቅስቓስን ምኽንያት ከይትኸውን ብማለት ብወገን ሰበ ስልጣን ጣልያን ሕልፊ ምሕብሓብ ዝተገብረላ ይመስል። በዚ ምኽንያት እዚ ኸዓ ከይኮነ ኣይተርፍን ብደገፍ መንግስቲ ጣልያን ብዝተገብረ ጎስጓስ ኣብ ናይ ኤርትራ ተዋህዶ ቤተ ክርስቲያን ዘይነበረ ንምጅማር ሊቀ ጳጳስ ከምኡውን ደቀ ጳጳሳት ንፈለማ ግዜ ዝተመርጹ። ቀጺሎም እውን ካይሮ ብምኻድ ብፓትርያርክ ተቐብኡ። በዚ ኸዓ ኣብ ኤርትራ ዘላ ቤተ ክርስቲያን ተዋህዶ ምስታ ናይ ኢትዮጵያ ቤተ ክርስቲያን ተዋህዶ ዘቋራንያ መዳያት ፖለቲካዊ ጽልዋ ምእንቲ ከይህልዎ ብዝብል ናታ ሊቀ ጳጳስን ጳጳሳትን ብምሃብ ካብ ናይ ኢትዮጵያ ከም ትፍለ ገበሩ። እዚ ጣልያን ንኢትዮጵያ ቅድሚ ምውራሩ እዩ። ን5 ዓመት ዝኣክል ምስ ተሪር ተቃውሞ ንኢትዮጵያ ኣብ ዝሓዝሉ እዋን እውን እንተኾነ ቤተ ክርስቲያን ተዋህዶ ምስ ግብፂ ንዝነበራ ርክብን ተጸጋዕነትን ንፈለማ ግዜ ኣብ ሕቶ ኣእትዮም ሓድሽ መደብን ርእስኻ ናይ ምኽኣል ኣገባብን ኣተኣታተዉ። ኢትዮጵያውያን ኣቡናት ከም ዝቕብኡ ተገይሩ። ስለዚ ከም እኒ ኣቡነ ጴጥሮስ ዝበሉ እኳ በቲ ፖለቲካዊ ተቃውሞኦም ብመንግስቲ ጣልያን እንተተቐትሉ፣ ጣልያን ግን ንርእሱ ክብል ንቤተ ክርስቲያን ተዋህዶ ብዙሕ ዕድላት ከፊቱላ እዩ። በንጻሩ ነቲ ኣብ ቤተ ክርስቲያን ካቶሊክ ኤርትራ ዝተረኣየ ምዕባለ ናይ ወድባት ካቶሊካዊ ጳጳስ ኣቡነ ኪዳነ ማርያም ካሳ ስሜት ብዝርኢ ብናይታ ቤተ ክርስቲያን ውሽጣዊ ኩነታትን ምዕባለታትን ዝመጸ ደኣ እምበር ብወገን መንግስቲ ጣልያን ብመልክዕ ደገፍ ኮነ ተቃውሞ ትርጉም ዘለዎ እጃም ኣይተራእየን። ንሎሚ ነዚ ክንሰምዖ ዝጸናሕና መንግስቲ ኤርትራን ቤተ ክርስቲያን ካቶሊክን ዘርእስቱ ታሪኻዊ ጽሑፍ ዝድርዕ ካብ ጽሑፍ ነፍስሄር ዶክተር ኣባ ተወልደ በየነ ዘብሔረ ኣፈልባን ጋንኣ ኣባል ማሕበር ካፑቺኒ ዝረኸብናዮ ታሪኻዊ ጽሑፍ ድሕሪ ምንባብ ትምህርትና ክንዛዝም ኢና። እንሆ ኸኣ ዜና ህይወት ኣባ ክፍለ ማርያም ወልደ ኢየሱስ። ኣባ ክፍለ ማርያም ወልደ ኢየሱስ ትግራዋይ ወዲ ኣሕሳ ኣብ ምንባሮም ይፍለጥ። ንሶም ብ25 ታሕሳስ 1889 ብኣቡነ ክሩዘ ኣባል ማሕበር ላዛሪስቲ ክህነት ተቐበሉ። ኣብቲ እዋን እቲ ዝወፀ ጋዜጣ ጣልያን ኣባ ክፍለ ማርያም ላዛሪስታ ከም ዝነበሩ እዩ ዝገልጽ። እዚ ግን ሓቂ ኣይኮነን። ንሶም ካህን ሰባኻ እዮም ነይሮም። ነቲ ናይቲ እዋን እቲ ታሪኻዊ ፍጻሜ ብዝግባእ ንምርዳእ ነዚ ዝስዕብ መጽናዕታዊ ጽሑፍ ምንባብ ኣገዳሲ እዩ። ቅድስቲ መንበር ንፈረንሳውያን ላዛሪስቲ ብኢጣልያውያን ካፑቺኒ ክትክኡ ምስ ወሰነት ዝገበረ መንግስቲ ጣልያን ንላዛሪስቲ ክሰጎም ዘይፈንቀሎ እምኒ ኣይነበረን። እቲ እከይ ተግባር መንግስቲ ጣልያን ኣብ ታሕሳስ 1895 ምስ ምልዕዓል ተቃውሞ ደጊያት ባህታ ሓጎስ ኣብ ዝለዓለ ጥርዚ በጺሑ ተተኮሰ። እቶም ኩሎም ሰበ ስልጣን ኢጣልያውያን ድሕሪ ባህታ ሓጎስ ፈረንሳውያን ላዛሪስቲ ኣለዉ፣ ንሳቶም እዮም ንባህታ ሓጎስ ዝመኽርዎ ዘለዉ እንዳበሉ የዕገርግሩ ነበሩ። ሓደ ወተሃደራዊ በዓል ስልጣን ቴነንቴ ኣሞልዶ ኒኮሌቲ ዝተባህለ ጽልዋ ላዛሪስቲ ኣብ ልዕሊ ባህታ ሓጎስ ኣዝዩ ልዑል እዩ። ኣባ ክፍለ ማርያም ኣባት ነፍሲ ደጊያት ባህታ ሓጎስ ከኣ ቀንዲ ኣማኻሪ እዩ። ብሓጺሩ ኩሉ ንኢጣልያውያን ዝጎድእ ነገር ዝኾነ ካብ ላዛሪስቲ እዩ ዝነክር ክብል ጸሓፈ። ዕለት 20 ጥሪ 1895 ካፑቺንን ላዛሪስትን ብሓደ ኮይኖም ኣብ ከረን ቀደሱ። ድሕሪ ቅዳሴ ካብ ባራቲየሪ ዝተባህለ ሓላፊ ዝተለኣኹ ፖሊስ ኣባይቲ ገዳም ላዛሪስቲ ከረን ባጽዕ ኣኽሩር ክፍተሽ ምዃኑ ዝገልጽ ጽሑፍ ወረቐት ነባ ኩልቦ ኣረከብዎም። ኣባ ኩልቦ ዋላ እኳ ምስ ደጊያት ባህታ ኮነ ምስ ራእሲ መንገሻ ዝኾነ ይኹን ርክብ ከም ዘይነበሮም ከረድኡ እንተፈተኑ ሰምዓ እዝኒ ግን ኣይረኸቡን። ድሕሪ 10 መዓልቲ ባራቲየሪ ንላዛሪስቲ ሰጒጎዮም፣ ምኽንያቱ ተሓባበርቲ ናዕበኛታት እዮም ነይሮም ክብል ጸሓፈ። ግደ ሓቂ ኣብ ኣባይቲ ላዛሪስቲ ንሳቶም ተሓባበርቲ ምንባሮም ዝኾነ ይኹን ሰነድ ኣይተረኽበን። ድሕሪ ነዊሕ ዓመታት እቲ ኩሉ ኣብ ልዕሊ ላዛሪስቲ ዝተኻየደ ግፍዒ መሰረት ከም ዘይነበሮ ባራቲየሪ ባዕሉ ዝሃቦ ምስክርነት፣ ፈረንሳውያን ላዛሪስቲ ጠንቂ ናዕብን ህኮትን እዮም ነይሮም ኢልካ ምፍራድ ኣዝዩ ከቢድ እዩ። ዝኾነ ተጨባጢ መርትዖ እውን ፈጺሙ ኣይተረኽበን። እቲ ሓቂ ካልእ ዘይኮነ ዝገበርካ ጌርካ ንፈረንሳውያን ላዛሪስቲ ካብ ግዝኣት ኢጣልያ ዝኾነት መሬት ምስጓግ እዩ ነይሩ ክብል ጸሓፈ። ኣብቲ እዋን እቲ 20 ጥሪ 1895 ኣብ ሓላይ ክልተ ካህናት ቀሺ ተኽለን ተዋህዶ ኣባ ክፍለ ማርያም ዝተባህሉ ተኣስሩ። ኣባ ክፍለ ማርያም ኣባት ነፍሲ ናይ ደጊያት ባህታ ነበሩ። እቲ ዘሕዝን ገለ ሰባት እዞም ክልተ ካህናት ጠንቂ ናዕብን ህኮትን እዮም፣ ክትኩሱ እውን ርኢናዮም ኢና ክብሉ ብሓሶት መስከሩ። ኣባ ክፍለ ማርያም ብዛዕባ ምስ ደጊያት ባህታ ዝነበሮም ርክብ ተሓተቱ። ጉዳይ ኑዛዜ ስለ ዝነበረ ግን ኣይመለሹን። ወላ እኳ ምፍርራህን ምስቓይን ክሳዕ ንሞት ክፍረዱን ምዃኖም እንተተነግሮም ብጩቕ ኣይበሉን። እዞም ክልተ ካህናት ኣብ ኣስመራ ንሞት ተፈሪዶም መቓብሮም እንክፍሕሩ ኣባ ሚካኤል ዳ ካርቦናራ ደበኽ በሉ። ይኹን እምበር እቶም ቀሺ ተዋህዶ ተረሸኑ። ምኽንያቱ ንሶም ዝጸሓፍዋ መልእኽቲ ኣብ ናይ ራእሲ መንገሻ ቴንዳ ወይ ኣጉሎ ስለ ዝተረኽበት ይበሃል። ኣባ ክፍለ ማርያም ግን ንሕልፈት ተፈርዱ። ብገመድ ተኣሲሮም ብበቕሊ ተሳሒቦም ከኣ ንዓሰብ ተወስዱ። ድሕሪ ናይ 3 ዓመት ማእሰርቲ ከኣ ብጻዕሪ ኣባ ሚካኤል ዘካርቦናራ ካብ ቤት ማእሰርቲ ዓሰብ ተፈትሑ። ድሕሪ እዚ ከም ናይ ገዛ እስረኛ ንኢጣልያ ከተማ ቶሪኖ ተለኣኹ። ኣብ ቶሪኖ እውን ይነብሩ ነበሩ። ኣብኡ ኸዓ ዓረፉ ይበሃል። ገለ ጸሓፍቲ ግን ኣይፋል ንሃገሮም ተመሊሶም እዮም ዝብሉ ኣለዉ። ኣባ ኩልቦ ኣባል ማሕበር ላዛሪስቲ ኮነ ኣባ ፍራንቸስኮ ኦፌዮ ኣባል ማሕበር ካፑቺኒ ዝሃብዎ ምስክርነት ኣባ ክፍለ ማርያም ኣብ ፖለቲካ ኢድ ዝበሃል ፍጹም ኣይነበሮን። ንሱ ምስጢር ኑዛዜ ከየውፅእ ብጽንዓት ዝተሳቐየ ሰማዕት እዩ ዝብል ነበረ። ክቡራንን ክቡራትን ፈተውቲ ቻነል ኣባሓኒ ስለ ምክትታልኩም እናመስገና ብኻልእ ትሕዝቶ ክሳዕ ንራኸብ ደሓን ቀንዩ።